ባስ። ሕጂ ትብለኒ ዘለኻ ኩሉ ሓሶት እዩ። ንስድራ ቤታ ዝበልካዮ እውን ሓሶት እዩ። ንዓዲ ሒዘያ ክመጽእ እየ ዝበልካ እውን ሓሶት እዩ። ንዓዲ ሒዘያ ክመጽእ እየ፣ ግን እዚ ምስጢር ኣባይ ናባኻ ዝተርፍ እዩ። ንሎምስ ሕራይ። ጽባሕ ንግሆ ከ እንታይ ኢልካ ክተመኽኒ ኢኻ? እንድዒ፣ ናይ ሎሚ ሞስተረኒ፣ ናይ ጽባሕ ከኣ ጽባሕ ዝጊ። ሳይም፣ እዚኣ ቆልዓ ኪኖ መሳርሕትኻ ከም መሓዛኻ ቀሪብካያ ኣለኻ። እወ። ትረኣድኡ ጥራሕ ደይኮንኩም ከኣ ነንሕድኩም ትደጋገፉ ኢኹም። እወ። እሞ ንምንታይ ናይ ብሓቂ ዘይከውን እዚ ጉዳይ? ኣያ ዝግታ፣ ከምኡ ይከውንኒ እዩ። ንምንታይ ዘይከውን? ብፍልጠት ሊቕ እያ፣ ሞያ ኣለዋ፣ ቁም ነገር ኣለዋ፣ ጽብቕቲ እያ። ካብ ወለላ ንላዕሊ ከመይ ዓይነት ሰብ ኢኻ ክትረክብ ደሊኻ? ኣያ ግደፍ እንዶ፣ ኣነ ከምኡ ሓሲበ ኣይፈልጥን እየ። እሞ ሕጂ ትሓስብ፣ ወይለይ፣ ቀሪ ዲኻ ተውጽእ ደሊኻ? ኣምላኽ ንዓኻ ትኸውን ሰብ ብሜላ ቀሪብልካ ኣሎ። ፊፍስ ብህይወት ምህላወይ ፈሊጣ ከላስ ክትረኽበኒ ከይተሃንጠየት። ንዓይ ከማን ግር ኢሉኒ ኣሎ። ግን ኣብዚ ጉዳይ እቲ ኣገዳሲ ፊፊ ክትረኽበካ ምድላያን ዘይምድላያን ኣይኮነን። እቲ ዝዓበየ ነገር ኣእምሮኻ ከማሒሩ ምፍትሑ እዩ። ፊፊ ብህይወት ኣላ። እቲ ድቃስ ለይቲ ዝኸልኣካ ሓሳብ ተፈቲሑ እዩ። ንሱ ዝዓበየ ነገር እዩ። ግን ፊፊ ኸ ምስ ሰምዐት እንታይ ኢላትካ? ምስ ረኣያትኒ ተሓጒሳ እያ። ግን ሓቂ ንምዝራብ ክንድቲ ናትካ ኣይኮነን። ደሃይካ ምስማዓ ባህ ኢልዋ እዩ። ምሳይ ክትብገስ እውን ቅርብቲ ነይራ። ከምቲ ዝበልኩኻ ግን ኣደይ ቅዱሳን ሎሚ ይከውን እዩ ኢለን። እንታይ እቲ ምኽንያተን? ሕራይ ንሳ ኸ እንታይ ኢላ? ኣደይ ኣይትኸድን ኢኺ ምስ በለታ? ቅድም ክንዘራረብ ኢና ኣነ ንስኽን ኢላታ ንጓላ። ማቲ፣ ክትዳለወሉ ዘለካ ነገር ኣሎ። እቲ ካብ ኣዲኣ ዝረኣኽዎ ኩነታት ገለ ሰብ ዘለዎ እዩ ዘምስል። ክኸውን ኣይክእልን እዩ። ዋ፣ ኣሻባ ከተርክበሉ። ናተይ ምህላውን ዘይምህላውን ከይፈለጠትሲ? ማቲ፣ ብድላይና ጥራሕ ድና ንኸይድ? ህይወት ትቕርበልካ ዕድል ከኣ እኮ ኣሎ። ኣዲኣ ዘምጽኣትላ ሰብ ክህሉ ይኽእል እዩ፣ ባዕላ ዝለመደቶ ሰብ እውን ክህሉ ይኽእል እዩ። ፈጺሙ ክኸውን ኣይክእልን እዩ። ደውለላ በጃኻ። ደጋጊምካ ፈትነላ። ዓጽያታ እኮ እያ እሞ ዘላ። ሕጂ ነዊሕ ጸኒሕካ ኢኻ ካብ ዘይትፍትነላ። ከፊታታ ክትከውን ትኽእል እያ። ትጽዋዕ ኣላ? እወ፣ ትጽዋዕ ኣላ፣ ግን ኣይትቕበላን እያ ዘላ። ደጊምካ እንዶ ፈትነላ። ሄሎ። ሃይ ፊፊ፣ ከመይ ውዒልኪ? ስእላይ፣ ደሓን እየ። እሞ ሙሉእ መዓልቲ ቴሌፎንኪ ዓጺኺ ደኣ ክሻቐሉ እዮም ኣይትብልን ዲኺ? ቆጺርክናስ ፍጭም ክንብል ውዒልና። ደሓን እየ ስእላይ፣ ክመጽእ ድፍረት ስለ ዝሰኣንኩ እየ። እሂ፣ እንታይ ተረኺቡ? ድፍረት ዘስኣነኪ ነገር ንገርና እሞ መፍትሒ ክነምጽእ። ወላ ሓንቲ። እሞ በቃ ገዛ ተሊኺ ንሕና ክንመጸኪ። ፊፊ፣ ክትረኽብና ዘይትደልይሉ ምኽንያት ተሎ ኸኣ ንገርና። ዝኾነ ምኽንያት የለን ስእላይ። ከተማ ኣለኹ፣ ክንራኸብ ንኽእል ኢና። ሓራይ ጽቡቕ። እሞ ክንመጽእ ዶ ዋላ ትመጽና? ኖ፣ ኣነ ክመጽእ እዩ ዝሓይሽ። ማማ ኸኣ ርኢኻያ ኢኻ ትማሊ። እንታይ ኢላትካ? ክትመጽእ እያ። ብዓቕሊ ክንጽበያ ኢና። እንታይ እዩ ምኽንያት ዘይምምፅኣኹም? ማቲ፣ ክርድኣኒ ኣይከኣለን፣ ግን ምስ መፀት ነረጋግፆ ይኸውን። ብህይወት ምጽንሑ ከም ሰብ ደስ ኢሉኒ፣ ግን ከኣ ከይተዳለኹ ስለ ዝመጸ እዩ መስለኒ ተረቢሸ። ብኸመይ ክሕዞ ከም ዘለኒ ጠፊኡኒ ኣሎ። ኣነ እንታይ ምበልኩ፣ እቲ ዝርብሸኪ ዘሎ ነገር ኣለልዮ። ናይ ማቲ ምምላስ ድዩ ዝርብሸኪ ዘሎ ወይስ እቲ ዝምድና ክምለስ ይኽእል እዩ ኢልኪ ስለ ዝሓሰብኪ ኢኺ ትርበሺ ዘለኺ? ክሳብ ሕጂ ንዕኡ ኣይረኸብኩዎን፣ ግን ተስፋ ገይሩ ከይጸንሕ ተሰኪፈ። ፊፊ ጓለይ፣ ንሽግርካ ሕቖኻ ሂብካ ምህዳም፣ እግሪ እግርኻ ስዒቡ ክሕንግረካ ምዕዳም። ከም ዘለዎ ግጠምዮ። ማቲ ብህይወት ምጽንሑ ዝተሰማዓካ ሓጎስ ግለጽሉ። እቲ ካልእ ግን ምስ በለኪ ክተርክብሉ። እዚኣ ቆልዓ ኪኖ መሳርሕትኻ ከም መሓዛኻ ቀሪብካያ ኣለኻ። እወ። ትረዳድኡ ጥራሕ ደይኮንኩም ከኣ ነንሕድኩም ትደጋገፉ ኢኹም። እወ። እሞ ንምንታይ ናይ ብሓቂ ዘይከውን እዚ ጉዳይ? ሰሪሕካ ትኣቱ፣ ነብስኻ ተመሓድር። ብዕድመ ኮነ ብተመኩሮ ዝበሰለ ሰብ ኢኻ። ናይ መነባብሮ ጸገም የብልካን። ልብኻ ስለ ዘይከፈትካ እዩ። ልብኻ ከፊትካ ከባቢኻ ኣስተብህል። ኣያ ግደፍ እንዶ። ኣነ ከምኡ ሓሲበ ኣይፈልጥን እየ። እሞ ሕጂ ትሓስብ። ወይለይ፣ ቀሪ ዲኻ ተውጽእ ደሊኻ? ኣምላኽ ንዓኻ ትኸውን ሰብ ብሜላ ቀሪብልካ ኣሎ። ሳይም፣ ሎሚ ደኣ እንታይ ተረኺቡ እዩ ካልእ ሰብ ኮንካ? ካልእ ሰብ ኮይነ? ብኸመይ ከምኡ ኢልክኒ? መጀመርያ ክርእየኪ ደስ ምበለኒ ኢልካ ጽሒፍካለይ። እሞ ከምኡ ይበሃል እንዲ? ኣይበሃልን ዘይኮነስ፣ ንስኻ ትጥቀመሉ ዓይነት ኣበሃህላስ ኣይኮነን። ብምቕጻል? ብምቕጻል ከኣ ትማሊ ብሓደ ዝወዓልና ኣይትመስልን ኢኻ። ሰላምታኻ ተቐይሩኒ። ግን ኩሉ ጽቡቕ እዩ። ምኽንያትካ እየ ክፈልጦ ደልየ። ምንጪ ሓጎስካ እንታይ እዩ? ወለላ፣ ብሕቶ ዋጢርክኒ። ሓሲበ ዝገበርኩ ኣይኮነን። ግን ከኣ እኮ ሕማቕ ነገር ኣይኮነን። ሕራይ፣ ኮፍ ንበል። መን ኢልካኒ ሽማ? ሙሉእ ሽማ ንገረኒ። ሽዕበት ውሬታ። እወ፣ ኣርኪኦሎጂስት ኢና ደሊና። ጽቡቕ፣ እሞ ክትሰዳ ክጽበየካ እየ። ሓንቲ ኣባልና ብተደጋጋሚ ጽላኣ ስለ ዘሎ መተካእታ ከድልየና እዩ። እወ፣ ክንደሊ ኢና፣ ብቑዕ ሰብ ተተረኺቡ። ንሽዕበት ግን ኣብ ዝሓጸረ ግዜ ስደደለይ። ሓራይ፣ ቻው። መን እዩ ኣቶ? ወይ ፍረድ። ራሚ። ደሓን ዲኻ? ከመይ ቀኒኻ? ከመይ ትኸውን? ደሓን ዶ? ሰናይ ድዩ? ጽቡቕ። እግዚኣብሔር ይመስገን። ስራሕ ከመይ ኣሎ? ደሓን እዩ። እንታይ ዝበሎ ኣጋጣሚ ደኣ እዩ? ክገርመካስ ክድውለልካ እንዳሓሰብኩ መጺኻ። ጽቡቕ ኣጋጣሚ። ኣነ ኸኣ ከዕልለካ ደልየሲ ካብ ብቴሌፎን ብኣካል ይሓይሽ ስለ ዝበልኩ እየ ትኽ ኢለ መጺአ። ጽቡቕ ኢኻ ጌርካ። እንኳዕ መጻኻ። ኣቦኻ ክደሓን ዶ ኮይኑ? ኣምላኽ ይመስገን ደሓን እዩ። ሕጂ ግን ብዛዕባኡ ጥራይ ዘይኮነ ሓፈሻዊ ክነዕልል ደልየ። ኣብ ጽቡቕ ግዜ ኢኻ ከማን መጺኻኒ። ክወጽእ ቡን ክሰቲ ድሉው እየ ጸኒሐ። እሞ ውጽእ ኢልና ንስተ ዋላ ኣብዚ ሓይሽ? ንዓይ ዝኾነ ለውጢ የብሉን። ወላ ብኾይና ኢና ነዕልል። ጽቡቕ። እሞ እንታይ ኢኻ ትሰቲ? ሻሂ፣ ማክያቶ፣ ቡን? ዝሑል ምደለኹ፣ ኮካ። ሄሎ ትርሓስ። ሓንቲ ኮካ፣ ሓንቲ ከዓ ማይ ጋዝ እባ ስደድለይ። ኣበይ? እሞ በየን ተጀመርና ሓይሽ? እስከ ከም መእተዊ ክኾነና ብዛዕባ ፊፊ ዕልለኒ። ወለላ፣ እታ ዝበልኩኺ መዓልቲ ኣኺላ። ነደይ ካብ ቃል ስለ ዝኣተኹላ ክትጽበየኒ እያ። ድሮ መልእኽትታት ከማን ትሰደለይ ኣላ። ክንከይድ ኢና፣ ሓንሳብ ቃል ኣትየልካ እንድየ። ጥራይ እታ መዓልቲ ብንጹር ሓዛ። ምስ ገዛ ካልእ መደብ ከይምድብ። ድሕሪ ሳልስቲ እያ። ብድሮ ከይድና ኣብኡ ተናሓደርካ ጽቡቕ ነይሩ። እቲ ወግዒ ብንግሆ እዩ ዝጅምር። ኮይና ኣላ፣ ከም ዝኾነ ትሕሰባ። ናይ ሃገረሰብ ህይወት ደስ እዩ ዝብለኒ። ወረ ነቲ ዘይፈልጦ ዘበን እዩ ዘናፍቐኒ። ሎሚ ኮነ እምበር፣ ወረ እቲ ቀደምሲ ንግደት ዓድና ኣይመኖን እዩ ነይሩ። ተሓምበለ ነይሩ፣ ጨፈራ፣ ኮፈኮፍ፣ ኣውሎ፣ ኩሉ ነይሩ። ተሓምበለ ጓይላ እዩ ሓቀይ? ጓይላ ተበሎኸ፣ ኢድ ንኢድ ተተሓሒዝካ ብክቢ ዝጽወት ጸወታ እዩ። መግለጺ ሓድነትን ፍቕርን እዩ። ተሓምበለ ክበሃል ከሎ፣ ዋእ፣ ተስታይ እኮ ክንብተይ ዝዕንድር። ጨፈራ፣ ኣውሎ፣ ትኾፍኮፍ ከ እንታይ እዩ? ጨፈራ ኣብ ናይ ሓጎስ ኣጋጣሚታት ዝዝውተር ሕጽር ሕጽር ዝበለ ዜማ ዘለዎ ግጥሚ እዩ። ኣውሎ ግን ቅድሚ ናይ ማሰ ክኢላታት ደው ኢሎም ክማስዉ ምጅማሮም፣ ብኾፍካ ዝበሃል ሓድሽ ምህዞ ናይ ግጥሚ እዩ። እሞ ሕጂ ኸ ኣሎ እቲ ባህሊ? ጨፈራ የለን። ኣውሎን ማሰን ግን ኣሎ። ሓደ ሓወቦይ ዝብጽሑኒ ሰብኣይ ኣሎ፣ ክንዕድሞም ኢና። ንኣሽቱ መንእሰያት እውን ኣለዉ ዝወረሱ፣ ክንዕድሞም ኢና። ኣንታ ኣነ ጉዳም፣ ኣነ ጉዳም፣ ክንድዚ ዶ ትፍቶ ጓል ኣዳም? ስኢነኪ ተበልኩ ዳምዳም፣ ዘለኺዮ ርሻ እንዲ ገዳም ክብሉልኪ እዮም። ሙዝራ ደርፊ እንድዩ። ሎሚ ዶ? ግን ካብ ናይ ቀደም ጭፈራታት ዝወጸ እዩ። ኣነ ቅድሚ ደርፊ ምዃኑ ኣብ ብዙሕ ኣጋጣሚታት ሰሚዐዮ እየ። እስከ በለለይ ቁሩብ። ንኺድ እሞ ደሓን፣ እቶም ዋናታት ባዕሎም ክብሉልኪ እዮም። ደሓን ቁሩብ በለለይ፣ ሓጻር ዋላ። ሎሚ እኮ ንስኻ ኢኻ ዋና። በዓል ኣነ ደኣ ጥማዕ እንዳኣልና፣ ዋናታት ኣብታ ዓዲ ምስ በጻሕና ክትርእዮም ኢኻ። ንኸይትብለለይ ድዩ እዚ ኩሉ ምኽኒት? ግደፍኒ እንዶ ወለላ። ኣብ ዘይሞየ፣ ደሓር ከኣ ንሒደት እየ ዝዝክር። ደሓን በለለይ፣ ትዝክሮን ትኽእሎን ጥራይ በለለይ። ኦ፣ ብዙሕ ኣይዝክርን እንዳበልኩ ክትወለላ? ደሓን ደሓን፣ ዋላ ክልተ መስመር በለለይ። ኣገዲድክኒ። ደሓን ኣታ ሳይም ሓወይ በለለይ። በል እስከ ክንፍትን፣ እምበር ክንደይ እኳ ከይንኽእሎ። ሰዓመኒ ብደወይ ብደወይ፣ እንተ ሞትኩ ሓመድ እዩ ሓወይ። ትበኺ እሞ ግደፍዮ ይብሉኺ፣ ጽንሕ ኢሎም ዘይሞተ ህቡኺ። በዓል ኣደይ እዘን ልበን ቀሊል፣ ወዲ እንተተወለደ ዝብላ እልል፣ ጓል እንተወለዳ ዝብላ ጽልልል። ለሳልሶ ጋመ ለሳልሶ፣ እቲ ሰብኣይ ክዓሶ ትበንቁሶ፣ ሽርባኺ ባዕለይ ክትርኣሶ። ከምዚታት እዩ ነይሩ። ሎሚ ግን የለን። ዕድለኛ ኢኻ፣ ቁሩብ ዘርከብካሉ ከማን። ሕጅስ ጠቕሊሉ ተገዲፉ ማለት ድዩ? የለን፣ ግን እቶም ማሰ ዝብሉን እቶም ኣውሎን ኮፍኮፍን ዝወረሱ ክረኽበኪ እየ። ከምቲ ዝበልኩኺ ኣብ ገዛና ኸኣ ቁሩብ ዝተረፈት ወግዒ ኣላ ከርእየኪ እየ ባዕለይ። እታ ንበዓል ኣደይ ዝበልካያ ግን ኣይጥዕምትን እያ። ደሓር ከኣስ ክንዲ ንዓኹም ኣኽቢረን ዕልል ዝበላስ ልበን ቀሊል። እዚ ማሰኛ ተኾነ እውን ሰብ ማዕረ እዩ ንኽብል ኢሉ እዩ ተጠቂሙሉ። ንምንታይ ግን ንወዲ ሸውዓተ ንጓል ሰለስተ ዕልል ከም ዝበሃል ኣፍልጦ ኣለካ? እወ፣ ኣፈ ታሪኽ ኣሎ። ብፍላጥ ተገብረ ወይ ከኣ እቲ ሕብረተሰብ ልዕልና ወዲ ተባዕታይ ንምግላጽ ኣይኮነን ብልምዲ ጽኒሕዎም። በጋጣሚ ተፈጥረ እዩ። ብኸመይ? ቀደም ዘመን ክረምቲ ክበሃል ከሎ ከም ናይ ሎሚ ኣይኮነን ነይሩ። ቀትሪ ክንሱ ብዘፍርሕ ጸላም ዝተሸፈነ፣ ብርቱዕ ነጎዳን በርቅን ዘሰነየ፣ ኮታስ ንምንቅስቓስ ዝኸልእ ወቕቲ እዩ ነይሩ። ኣብ ከምዚ ከሎ ኩነታት፣ ክልተ ኣሕዋት ኣንስቶም ብጹሓት ወርሒ ነይረን። በቲ ወቕቲ ክትባጻጻሕ ከቢድ ስለ ዝነበረ ኸኣ፣ ብሜላ እቲ ብስራቶም ንኽነጋገሩ ተሰማሚዖም። ጓል እንተተወሊዳ እተን መሕረስ ሰለስተ ግዜ እልል ክብላ፣ ወዲ እንተተወሊዱ ኸኣ እተን መሕረስ ሸውዓተ ግዜ እልል ክብላ ተሰማሚዖም። በዚ ምኽንያት ከኣ ተጀሚሩ። እታ ዓዲ ኩላ ለሚዳቶ። ከምኡ እንዳበለ፣ እንዳበለ፣ እንዳበለ ከኣ ኣስፋሕፊሑ። እቲ መበገሲ ከምኡ ክኸውን ይኽእል እንድዩ፣ ግን ስቲል እቲ ልዕልና ነይሩ። ንምንታይ ነታ ጓል ውሑድ ዕልልታ? እሞ ንህለልኪ ሕጂ ኸኣ ንኹሉ ብማዕረ እልልታ ዘይበሃለሉ እዋን በጺሕና። ፍረድ፣ ነብስኻ ምውቃስ ገዲፍካ ውሽጥኻ ዝብለካ ስማዕ። ማትን ፊፍን ፍቑራት ምንባሮም ዝነገረካ ሰብ ኣይነበረን። ንስኻ ተሓታቲ ኣይኮንካን። ስክፍታ ገዲፍካ ዝስምዓካ ዘሎ እንታይ ምዃኑ ኣረጋግጽ። ዝገርመካ ፊፊ መሓዛ ባባያ ኮይና ዝበልካኒ ሰሪሑ። ምሳይ ተዛሪብሉ ዘይፈልጥ እዩ ምስ ፊፊ ከዕለሉ ጀሚሩ ዘሎ። ፈውሱ ንሱ እዩ። እቲ ንዕኡ ገበን ኮይኑ ዝስምዖ ዘሎ ንሰማዕቱ ዓቢ ጅግንነት እዩ። ጅግንነት እዩ ነይሩ። መሬት ኣማን ምስ ኮነት፣ ሸቶ ምስ ተወቕዐ ግን ባባ በቲ ሰብኣዊ ሸነኹ ክሪኦ ጀሚሩ። ሰብኣይ ንዘፍቅራ ሰበይቱ ከመይ ኢሉ ይቐትላ ኢሉ ይሓስብ። እዞም ሰባት ንጸላኢ ጥራሕ ኣይኮኑን ተጋዲሎም። ንስግኦም፣ ንመንፈሶም፣ ንተፈጥሮ ከይተረፈ እዮም ተጋዲሎም። ሎሚ እንተዝኸውን ኢልካ እሞ ሕሰብ፣ መን እዩ ንተጋዳላይ ዝመስል? ሰበይተይ ድሕሪ ሃገር እያ ትስራዕ ኢሉ ነብሱ ዝቐጽዕ። ፍረድ፣ እዚ ናይ ኣቶ ደምሳስ ዛንታ ክጸሓፍን ክንገርን ኣለዎ። ሎሚ ንሰበይትኻ ምህራም ወይ ጠፍ ምባል ድሕረት ገበን ኣብ ዝኾነሉ እዋን ዘሎ ወለዶ፣ ዛንታ ናይ ሓደ ምእንቲ ሃገር ኣደ ወዱ ዝቐተለ ሰብ ከም ዕሽነት እዩ ክወስዶ። በንጻሩ እዩ ፍረድ። ነዛ ሃገር ገይረላ እየ፣ ይገብረላ ኣለኹ ኢሉ ዝንየት ሰብ፣ ተጋዳላይ ንሃገሩ ስጋዕ ክንዲ ምንታይ ርሕቐት ከም ዝኸደ ዝምህር እዩ። ምግዳል ትርጉሙ በረኻ ምስፋር ወይ ምዕጣቕ ዘይኮነ፣ ሕልምኻ፣ ዋኒንካ፣ ትምኒትካ፣ ኩሉ ነገር ቀቢርካ ንሞት ምምዕዳው እዩ። ናብራይ፣ ስድራይ፣ ጁባይ፣ ጥቕመይ፣ ዓረብያይ፣ መኪናይ ከይበልካ እዩ። ጽቡቕ ኣለኻ። ስለዚ ኣተባብዓዮም። ፊፊ ንፍዕቲ ጸሓፊት እያ ኢልካኒ ኔርካ? እወ፣ ጋዜጠኛ እያ ኸኣ። እሞ ጽቡቕ፣ ምስኣ ኮይኖም ሓደ ቅርጺ ከትሕዝዎ ይኽእሉ እዮም። ወለላ፣ ስእላይ ከሎ ዶ? እንታይ ይብል ኣሎ? ስእለይ ኣሎ፣ ተስፋ ኣይቆርጽን እዩ። ሕጂ እሞ ኸኣ ተተባቢዑ እዩ ዘሎ። ማቲ ሓወይ ስለ ዝመጸ፣ እንተስ ከስልጠለይ ኢሉ፣ እንተስ ኣተስፊዎ፣ በቃ ኩሉ ከም ውዱእ ሒዙ እዩ ዝዛረበኒ። ስቕ ኢሉ ኣብ ጥራሕ ጎልጎል ክተብዕ ይኽእል ድዩ? ደሓር ከኣ ማቲ ሓውኺ ይኹን ደኣ እምበር፣ ኣብ ናትኪ ቦታ ኣትዩ ክውስን ኣይክእልን እዩ። እንታይ እዩ ርእይኻ ደኣ ትተብዕ ዘሎ? ርእዩ ዘይኮነስ፣ እቲ ናተይን ናትካን ዝምድና ኣይማኖምን። እሞ እንታይ ንግበር? ንስእላይ ዝእምኖ እንታይ እዩ? ዓድምዮም ንኽልቲኦም ብሓባር ሻሂ ንስተ። ብሓቂ? ከምኡ ክትገብር ትኽእል ኢኻ? ዋ፣ ንሱ ተስፋ ዝቖርጽ ተኾይኑ? ማለተይ ንዓኺ ንምሕጋዝ ዝኾነ ክገብር ይኽእል እየ። ሳይም ሓወይ፣ ትገብሮ ዘለኻ ከማን ኣኺሉ ተሪፉካ ኣሎ። ኣብ ዘይትኣምነሉ ነገር ንማቲ ክትዕድሞ ኣይደልን እየ። ደሓር ከኣ እቲ መገሻና ንባዕሉ እኮ ዓቢ ምስክር እዩ። ምሳኻ ናብ ስድራኻ ተኸይደስ ተስፋ ዘቑርጽ እዩ። እወ፣ ንሱስ ሓቅኺ ኢኺ። ኣነ ናይ ማማ እዩ ጸጊሙኒ ዘሎ። እዚ ተግባርና ንማትን ንስእላይን ተስፋ ምቑራጽ እዩ። ንማማ ግን ተስፋ ምምላእ እዩ። ብዛዕባኻ ክትፈልጥ ደጋጊማ እያ ትሓተኒ። ናይ መገሻ ስእልታትና ክትርኢ ከላ ኸኣ ኣየናይ ሳይም ትብለኒ። እሞ ንስኻ እንታይ ትብሊ? እቲ መጀመርያ ዝበልካኒ ቃል እዝክር። ንሓሶት ብሓሶት እንዳቐየርክዎ ኸኣ ከይደ ኣለኹ። ቅድሚ ሕጂ ምስ ማማ ከምዚ ግሉጽ ዘረባ ተዛሪብና ኣይንፈልጥን ኢና። ብዛዕባ ሪሌሽን እየ ዝብለካ ዘለኹ። ወለላ ንዓኺ ጥራይ ዘይኮነ ዋላ ንዓይ ተመሳሳሊ ነገር እዩ ኣጋጢሙኒ ዘሎ። መላእ ስድራ ሳይም ምስ ብጨይቱ ክመጽእ ኢሎም እዮም ዝጽበዩኒ ዘለዉ። ኣብ ከምዚ ኩነታት ዘእተኹኻ ኣነ እየ፣ ኣይትሓዘለይ። ወለላ ወዝቢ ዝፍጠር ነገር የለን። ኩሉ ብምኽንያት እዩ። እዚ ንገብሮ ዘለና ንዓና እዩ ዘይተረድኣና እምበር ምኽንያት ክህልዎ ይኽእል እዩ። ከምኡ ኢልካ ኢኻ ትሓስብ? ኣነ ግን ንበይንኻ ምስ ኮንካ ብተግባርካ ትባሳጮ ኮይኑ እዩ ዝስምዓኒ። እቲ ፈለማ ይብል ነይረ። ንምንታይ እየ ኣብ ዘይኣምነሉ ነገር ዘለኹ ክብል ነይረ። ግን ብውሽጠይ ይኣምነሉ ኮይነ እየ ንሓሶት ብሓሶት ዝድብሶ ዘለኹ። ሓሶት ክደጋገም ከሎ ሓቂ እዩ ዝብል ኣበሃህላ ኸኣ ኣሎ። ሓቂ ክነግረካ፣ ኣነ እቲ መጀመርታ መዓልታት ዝረኣኽዎ ሳይም ክበላሾ ኣይምደለኽዎን። እሞ ኸኣ ብሰንከይ። ሳይም ኣብ ብዙሕ ሰብ ዘይርከብ ባህሪ ዝውንን እዩ። ሓሶት ዝጽይን፣ ነውሪ ዝፈልጥ፣ ዓመጽን ኢፍትሓውነትን ዘይቅበል ሰብ እዩ። ንዓይ ክትሕግዝ ኣብ ዘይትኣምነሉ ነገር ምእታውካ ኸኣ የሕመኒ እዩ። እንጀራ ዓለም ብላዕ ይብል ነይሩ ኣባሓጎይ ጉብጣን፣ ከምዚ ጽሩይ ዘረባ ክሰምዕ ከሎ። እዚ ዝብሎን ዝገብሮን ዘለኹ ሓሶት ምዃኑ መርትዖ የብልክን። ኣብ ሕጊ ኸኣ መርትዖ እዩ ዝሰርሕ። እሞ ራሚ ሓወይ፣ ኣነ ክኸይድ፣ ጽባሕ ወይ ድሕሪ ጽባሕ ግዜ ተሊካ ክድውለልካ። ጽባሕ ናብ ሓንቲ ኮሌጅ ክኸይድ እየ። ኣይድንጉን እየ ግን፣ ሌክቸር እዩ። ክገርመካ ናይ ኣጋጣሚ ነገር ኮይኑ ናይ ሎሚ ዕላልና ኣብ ትምህርተይ ብዙሕ ነገር ከካትት ክሕግዘኒ እዩ። ምስቲ ርእስቲ ዝተተሓሓዝ ዲና ክንዕልል ውዒልና? እወ፣ እቲ ናይ ጽባሕ ዛዕባ ዕሽርን ወለድን እዩ ዝብል። እቶም ቅኑዓት ዜጋታት ንሃገሮም ዕሽር ይህቡ። ስድርኦም፣ ደቆም ማለት እዩ። ኣጓብዝ ኣካላቶምን ህይወቶምን ይህቡ። ምሁራት ፍልጠቶም ይህቡ። ኣብ ደገ ዘለዉ ዜጋታት ክሕተቱ ከለዉ ግዜኦምን ገንዘቦምን ይህቡ። ኩሉ ዕሽር ይህባ ነዛ ሃገር። ዕሽር ክትብል ከለኻ ወለድ ዘይብሉ ማለት ድዩ? ዕሽር ብመሰረቱ ወለድ የብሉን። ወለድ ዝጽበዩ ዜጋታት ግን ኣለዉ፣ ካብቲ ዝገበርዎ። ኣብ ኣመና ሃገራውነት ተሸጊጦም ካብ ኣበርክቶኦም ወለድ ይጽበዩ። ወሊዱ ተዋሊዱ ክኽፈሎም ዝሰርሑ ዜጋታት ከኣ ይመጹ ኣለዉ። ስለዚ ብምውድዳር እየ ክዛረበሉ። ጽቡቕ ኣርእስቲ እዩ። ሎሚ ሸቃጦ ዝስስንሉ ዘሎ እዋን ስለ ዝኾነ ኣገዳሲ ዛዕባ እዩ። ሸቃጦ ክትብል ከለኻ ነቶም ንብረት ዝነግዱ ኣይኮንካን። ኣይኮንኩን። ግን ወላ ነዞም ንብሎም ዘለና ሰባት ዝገልጾም ሸቐጥ እዩ። ኣብዚ ናቶም ሸቐጥ ከኣ እቲ ኣዝዩ ዘርብሕ ነገር ኤርትራዊ ሃገራውነት ስለ ዝኾነ ንዕኡ ሒዞም እዮም ናብ ዕዳጋ ዝወርዱ ዘለዉ። ስለዚ ንመንእሰያት እቲ ብዕሽር ዝመሰልካዮ ሃገራውነት ንምሃሮም። ጽቡቕ ተረዲእካ ኣለኻ። ነቲ ንደልዮ ዘለና ወለድ ዘይጽበ ቅኑዕ ሃገራውነት ኣብነት ክኾነኒ ዝኽእል ዛዕባ ኢና ኣልዒልና። ብዙሓት ኣነ ዘይብሉ መንእሰያት ይፍርዩ እዛ ሃገር። ግን እዚ ሕማም እዚ ከይሳዕረረ ከሎ ቀልጢፍና ክንፍውሶ ኣለና። የሳልጠልካ። ምስ ተመለስካ ደወልካ ክጽበ እየ። ሹር። ናይ ፊፊ ጉዳይ ግን ዓቲብካ ሕዞ ኢኻ። ሕራይ። ሰላም ቅነ። ሰላም ቅነ ፍረድ ሓወይ። ቻው። ደጎል ሓወይ፣ ኣነ ክኸይድ ሰባት ከኣ ይጽበዩኒ ኣለዉ። እዛ መጽሓፍ እንታይ እዩ ስርሓ? ኣሳይመንት ክህበኪ ደልየ ፊፊ። 20 ሰነ ይቐርብ ስለ ዘሎ፣ ነዛ መጽሓፍ ኣርቲክል ክንሰርሓላ ኢለ እየ ኣምጺኣ። ሓንቲ ምስጠኪ ግጥሚ መሪጽኪ ክትሰርሒ ትኽእሊ ኢኺ፣ ወይ እውን ብሓፈሻ ክትሰርሕላ ትኽእሊ ኢኺ። መዝሙር ተጋዳላይ ጽብቕቲ መጽሓፍ እያ። ካብዘን ኣብዚ መጽሓፍ ቀሪበን ዘለዋ ከኣ ርኢኹሞ ዶ ተጋዳላይ ትብል ናይ ግርማይ ገብረመስቀል ግጥሚ ብውልቀይ ትትንክፈኒ ስራሕ እያ። ስእሊ ትፈጥረለይ ግጥሚ እያ። ጽቡቕ ምርጫ እዩ። ርኢኹሞ ዶ ተጋዳላይ ብዙሕ ክትትንተን ትኽእል ግጥሚ እያ። ደራሲ ናይዛ ግጥሚ እውን ስዉእ እዩ። ኣብታ መዓልቲ ክንዝክሮ ከኣ ጽቡቕ እዩ። ቀዳመይቲ ናይ እኩብ ግጥምታት መጽሓፍ እያ ኣብ ሃገርና። ኣብ 92 እያ ተሓቲማ። ልዕሊ 10 ተጋደልቲ ገጠምቲ ድማ እዮም ኣዳልዮማ። ስሙያን ናይ ቋንቋ ትግራይ ተሓደምቲ እውን ተሳቲፎም እዮም ኣብዛ መጽሓፍ። እቲ ግጥምታት ቅድሚ ናጽነት ዝተጻሕፈ ምዃኑ ይፈልጥ እየ። ቀዳመይቲ ኣንቶሎጂ ምዃና ግን ኣይፈልጥን እየ ነይረ። እቲ ቀደም ሞኖሎግ ክንመሃር እንከለና ነዛ ናይ ግርማይ ግጥሚ እየ ዝሕዝ ነይረ። ፊፊ፣ ዋላ እኳ ነዛ ግጥሚ ዝረኣኹሉ ኩርናዕ እንተዘይፈለጥክዎ፣ ካብ ብዙሕ ሰብ ፍልይ ዝበለ ምርጫ ምዃኑ ግን ፈትየዮ። ዳርጋ ኩሉ ኣንባቢ ክንብሎ ንኽእል ካብዛ መጽሓፍ ዝመርጸን ግጥምታት ፍሉጣት እየን። እወ፣ ኣይሞተን መርሃዊ ናይ ሰሎሙን ድራር፣ ወይ ከኣ ሰብየ ናይ ኢሳያስ ጸጋይ። ወይ ከኣ ሓርበኛ ኣይነብርን ናይ ጆን ካርሎ። ብዘይ ቀልዓለም፣ ኩሉ ጽቡቕ እዩ። ከምዚ መጽሓፍ ቅዱስ፣ ቅዱሳን ሰባት ብመንፈስ ተመሊኦም እዮም ዝጸሓፍዎ ንብሎ፣ እዚ ግጥሚ ከኣ ናይ ቃልሲ መንፈስ ዝነበሮም ጸሓፍቲ ኣብ ቦታ ቃልሲ ኮይኖም ዘበርከትዎ እዩ። ንድነቐሉ ጥራሕ ዘይኮነ ከኣ ንኣምኖ ኢና። ተማም፣ ክንድዚ እንተተንቲንክዮ ነዛ ግጥሚ ዘምረጸኪ ነገር ኣሎ? ዋላ እቲ ቀደም ዘፍተወኒ ምኽንያት፣ ብቐሊል ዝመስል ጥበብ ፍልስፍና ናይ ምግዳል እያ ትገልጽ። ርኢኹሞ ዶ ክብል እንከሎ፣ ንቁመንኡ ወይ ንግርምኡ ኣይኮነን። ንተግባሩ፣ ዘባኸኖ ውልቃዊ ዕድላት፣ ሽግር ንምምላኽ ዝሓለፎ ጸገም፣ ብዓቢኡ ከኣ ንመስዋእቲ ዘለዎ ቅሩብነት። ጽቡቕ። ንዕለት ሰማእታት ከነቕርባ ስለ ዝኾና፣ እተን መስዋእቲ ዝገልጻ ናይ ቤት ብትኹረት ጸሓፍለን። ክልተ ደስ ዝብላኒ ስታንዛታት ኣለዋ፣ ክብለልካ እየ። ርኢኹሞ ዶ ተጋዳላይ ክሓጽር ዕምሩ፣ ህይወቱ ዘወፊ ዳሕረዎት ክነብሩ? ርኢኹሞ ዶ ስዉእ ተጋዳላይ ኣብ ዝወደቖ ክነብር፣ ኣብ ዘይተመልከቶ ጽሙም መቓብር? ኣብ ዘይተመልከቶ? ዘይተመልከቶ ክብል እንከሎ መስቀል ኣይትከሎ፣ ወርሒ ይቅመጦ ማለት እዩ። እምነቱ ሃገር እዩ። ኣብ ዝወደቖ ዝነብር ክብል እንከሎ ከኣ ንዓይ ቦታ ጥራይ ኣይኮነን ዝገልጽ ዘሎ። ዝወደቐሉ ዕላማን መትከልን እዩ። ፊፊ፣ ኣነ ስቕ ኢለ ክጽሕፍላ እንድየ ሂበኪ ነይረ፣ ግን ካብቲ ዝሓሰብክዎ ንላዕሊ ምትእስሳር ጸኒሕኪ ምስዛ ግጥሚ። ስለዚ ብዙሕ ትጽቢት ክገብረልኪ እየ። ሕጂ ክሕዘኪ፣ ሰባት ይጽበዩኺ ኣለዉ። ኣብታ ዝወዳእክያ ግን ደውልለይ፣ ክነዕልለላ ኢና። በቃ ሕራይ ደጎል ሓወይ፣ ኣብ ዝወዳእክዋ ክድውለልካ እየ። ብሩኽ መዓልቲ በል። ብሩኽ መዓልቲ። ሕጂ ድያ ትብገስ ዘላ? ኖ፣ ኖ፣ ኣብዚ ከባቢ እያ ዘላ። ኤግዛክት ቦታ ጸሓፈለይ ስለ ዝበለትኒ ይጽሕፈላ ዘለኹ። ስምዓ እንዶ ማቲ፣ ድሕሪ እቲ ፍረድ ዝሃበና ሓበሬታስ ንወለላ ኣዘራሪብካያ ዶ? ኖ። እቲ ሓበሬታ ንዓ እንተ ደኣ ሂብናያ፣ ማለት ካብ ትፋለጡ ክልተ ወርሒ ኢኹም ጌርኩም፣ ብዛዕባኹም ዝፈልጥ ሰብ ረኺብና እንተ ደኣ ኢልናያ ክትጥንቀቕ እያ። ካልእ ፕላን እውን ከተምጽእ እያ። ከነዘንግዓ እዩ እቲ ዝሓሸ። ሕጂ እውን እኮ ግዜ ኢና ንህባ ዘለና። ወይ ስቕ ምባልና ከኣ ዝገደፍናዮ ክመስላ ይኽእል እዩ። ኣንታ ስእለይ ሓወይ፣ ምሽ ኣብቲ ናተይ ጉዳይ ዓቕሊ ክገብር ኢኻ ትምዕደኒ? ኣብዚ ናትካ ከ ደኣ እንታይ መጺእካ ዘይትኽእሎ? ሕቶ እኮ ሓይተ ማቲ። ደሓር ከኣ ከምዚ ጎሰስ ክንብል ግዜ ይኸይድ ኣሎ። ክንደይ ስራሕ ገዲፈ ከም ዝመጻእኩ ከኣ ትፈልጥ ኢኻ። እንተ ክትገብሮ ትኽእል ግበር። ርድኣኒ እኮ። ግን ከኣ ብመሰረት ፕላነይ ክኸይድ ዘለኒ። ኣነ ዘይኮንኩ ንወለላ ክዛረባ፣ ባዕላ እያ ክትልምነኒ። ብኸመይ? ኣረድኣኒ እሞ ተስፋ ክሰንቕ። ኣብዚ ኮፍ ምባለይ ከኣ ንቁም ነገር ኢለ ክሓስብ። ካብዚ ትማሊ ፍረ ዝነገረና ንላዕሊ ተስፋ ዘስንቕ ኣሎ ድዩ ንዓኻ? ወለላ ሰብ የብላን። ንይምሰል እዮም ብሓደ ኣለና ዝብሉና ዘለዉ። ኣነ ብኸመይ ኣብ ኢደይ የእትዋ እምበር ብዛዕባ እቲ ሰብ እኮ የገድሰንን እዩ። ኣነ እውን ነቲ ሰብ ሓልየሉ ኣይኮንኩን። ግን ከኣ ፈላልዮምኒ ኢላ ኣይትኸሰናን። ዝሃነጽክዎ ዝምድና ኣፍሪሶምለይ ኣይትብለናን። ትርድኣኒ ኣለኻ ዶ? ያ፣ ያ። ሓሳብካ ተረዲኡኒ ኣሎ፣ ግን ንቀላጠፍ እየ ዝብል ዘለኹ። ንሳ ድያ? እዋ፣ መጺኣ ኣላ ማለት እዩ። ሄሎ ፊፊ። እዋ፣ እዋ፣ ውሽጢ ኣለና፣ እተዊ። ኦኬ። ሄሎ ሰሙ ሓፍተይ፣ ከመይ ቀኒኺ? ወለላ ሓፍተይ፣ ከመይ ቀኒኺ? ማቲ ኣሎ ድዩ ገዛ? በይንኺ ኢኺ ዘለኺ? በይነይ እየ ዘለኹ። ደሓን ዲኺ? ደሓን ኣይኮንኩን ወለላ። እቲ ናይ ካናዳ ፕሮሰሰይ ደው ከም ዘበልዎ ኢመይል ሰዲዶምለይ። መን እዩ ከምኡ ገይሩ? መን ደው ኣቢልዎ? ማቲ እዩ። ማቲ? እንታይ ክረክብ ኢሉ? ንምንታይ ደው ከብሎ? ኣይፈለጥኩን፣ ሕተትዮ ንስኺ። ኣነ ጽሒፈሉ ይመለሰለይን። ብዕድለይ ዝጻወት ዘሎ። ኣነ ሎሚ ዶ ጽባሕ ጽውዕኒ እንዳበልኩስ። ሰሙ ሓፍተይ፣ እስኺ ትጨነቒ። ኣነ ክዛረቦ እየ እሞ ክነግረኪ እየ። ሓደራኺ ሕጂ ደውልሉ። በቃ ሕራይ። ዋእ።